ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ካብ 20 ክሳብ 27 መስከረም ኣብ ካናዳ ኣብ ዝካየድ ሻምፒዮን ቅድድም ብሽክለታ ዓለም እትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ተመሪጻ። እዛ ሃገራዊት ጋንታ ኣብ ሰለስተ ጋንታ ዝተጠርነፉ ተቐዳደምቲ ዝሓዘት እያ። ኣብ ናይ ዓበይቲ ኦሎምፒካውያን ተቐዳደምቲ ኣባል NSN ቢንያም ግርማይ፣ ኣባል ሊድል ትሬክ ኣማኑኤል ገብረእግዚኣብሄር፣ ኣባል ቡርጎስ መርሃዊ ቅዱስን ከምኡውን ኣባል ኣስታና ሄኖክ ሙሉብርሃንን ኣባል ሞቪስታር ናትናኤል ተስፋጽዮንን እዮም። ኣብ ናይ 2023 ዓመት ብሰለስተ ተቐዳደምቲ ዝቖመት እዛ ሃገራዊት ጋንታ ንተቐዳደምቲ ሻምፒዮን ኤርትራ ኣባል ኢኒዮስ ሬሲንግ ኣካዳሚ ሚልክያስ ማእከለ፣ ኣባል ባይክ ኤድ ናሆም ኤፍሬምን ኣብ መሰልጠኒ ማእከል UCI ናይ ማህደረ ስልጠንኡ ኣብ ምቕሳብ ዝርከብ ያፌት ሙልጌታን ዝሓዘት እያ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ናይ ደቂ ኣንስትዮ ብኣባል ጀርመናዊት ጋንታ ካንዮን ሞናሊዛ ኣርኣያ ክትውከል እያ። ሎሚ ዓመት መበል 99 ግዜኡ ዝካየድ ሻምፒዮን ቅድድም ብሽክለታ ዓለም ኣብ ክልተ ከተማታት ካናዳ ሞንትሪያልን ኩቤካን ክሳለጥ እዩ። እዚ ውድድር ድሕሪ 52 ዓመታት ናብታ ንፈለማ ግዜ ካብ ኤውሮጳ ወጻኢ ነዚ ውድድር ዘእንገደት ከተማ ሞንትሪያል ክምለስ እዩ። ካናዳ ቅድሚ ሕጂ ንሻምፒዮን ዓለም ክልተ ግዜ የእንጊዳ ዝነበረት ሃገር እያ። ኣብ 1974 ኣብ ሞንትሪያል ከምኡውን ኣብ 2003 ኣብ ሃሚልቶን። ንሻምፒዮን ቅድድም ብሽክለታ ዓለም ዝበዝሐ ግዜ ኣብ መሬታ ዘእንገደት ጥልያን ብ14 ውድድራት እያ። ስዊዘርላንድ 11፣ ቤልጁም 10፣ ፈረንሳ ሸሞንተ፣ ጀርመንን ሆላንድን ሸሞንተ፣ ስጳኛ ሸውዓተ፣ ዴንማርክ ሽዱሽተ፣ ዓባይ ብሪጣንያ ሓሙሽተ፣ ኦስትርያ ሰለስተ፣ ኣውስትራልያ፣ ካናዳ፣ ኖርወይን ሕቡራት መንግስታት ኣሜሪካን ክልተ፣ ኮሎምቢያ፣ ቼኮስሎቫኪያ፣ ሃንጋሪ፣ ጃፓን፣ ላክሰምበርግ፣ ፖርቹጋል፣ ቀጠር፣ ሩዋንዳን ቬኔዙዌላን ድማ ነፍሲ ወከፈን ነዚ ውድድር ሓሓደ ግዜ ኣብ ሃገረን የእንጊደን። ኣብ ናይዚ ዓመት ውድድር ሻምፒዮን ዓለም ብሓፈሻ 13 ውድድራት ክካየድ እዩ። ሽዱሽተ ናይ ጽርግያ ውድድር፣ ሽዱሽተ ናይ ውልቂ ናይ ግዜ ውድድራት፣ ሓንቲ ድማ ናይ ሚክስድ ሪለይ ናይ ጋንታ ናይ ግዜ ውድድር ክካየድ እዩ። ኣብዚ ውድድር ካብ 75 ሃገራት ዝተዋጽኡ ኣስታት 1000 ተቐዳደምቲ ክሳተፉ ድማ ትጽቢት ይግበር። 20 መስከረም ኣብ ዝፍልም ቀዳማይ መዓልቲ ሻምፒዮን ቅድድም ብሽክለታ ዓለም ዓበይቲ ደቂ ተባዕትዮን ደቂ ኣንስትዮን ተቐዳደምቲ 39.2 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ውድድር ከካይዱ እዮም። 21 መስከረም ትሕቲ 23 ዓመት ደቂ ተባዕትዮ 31.2፣ ትሕቲ 23 ዓመት ደቂ ኣንስትዮ ድማ 20.2 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ውድድር ከካይዱ እዮም። 22 መስከረም ጁኒየር ደቂ ተባዕትዮ 20.2፣ ደቂ ኣንስትዮ ድማ 10.7 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ውድድር ከካይዱ እዮም። ኣብቲ ዕለት ብደቂ ተባዕትዮን ደቂ ኣንስትዮን ዝቖመት ጋንታ ድማ 40.4 ኪሎ ሜተር ዝርሕቀቱ ኣንጻር ሰዓት ክወዳደሩ እዮም። ሓደ መዓልቲ የዕሪፉ ናብ ናይ ጽርግያ ውድድር ዘቕንዕ እዚ ውድድር 24 መስከረም ትሕቲ 23 ዓመት ደቂ ኣንስትዮን ጁኒየር ደቂ ተባዕትዮን ተመሳሳሊ 134 ኪሎ ሜተር ዝርሕቀቱ ናይ ጽርግያ ውድድር ከካይዱ እዮም። 25 መስከረም ትሕቲ 23 ዓመት ደቂ ተባዕትዮ 174.2 ኪሎ ሜተር፣ ጁኒየር ደቂ ኣንስትዮ ድማ 80.4 ኪሎ ሜተር ዝርሕቀት ውድድር ከካይዱ እዮም። 26 መስከረም ዓበይቲ ደቂ ኣንስትዮ 180.4፣ 27 መስከረም ድማ እቲ ልዑል ትጽቢት ዝግበረሉ ናይ ደቂ ተባዕትዮ ናይ ጽርግያ ውድድር ብ273.7 ኪሎ ሜተር ብዝርሕቀቱ ውድድር ክሳለጥ እዩ። ኣብ ናይዚ ዓመት ሻምፒዮን ዓለም ከም ወትሩ ልዑል ትጽቢት ዝግበረሉ ውድድር ዓበይቲ ደቂ ተባዕትዮ 27 መስከረም ዘካይድዎ ናይ ጽርግያ ውድድር እዩ። ሃገራዊት ጋንታ ብሽክለታ ኤርትራ ንኣርባዕተ ተቐዳደምቲ ቢንያም ግርማይ፣ ኣማኑኤል ገብረእግዚኣብሄር፣ ናትናኤል ተስፋጽዮንን ሄኖክ ሙሉብርሃንን ብዝተዋህባ ኮታ ኣብዚ ውድድር ከተሳትፎም እንከላ፣ መርሃዊ ቅዱስ ድማ ዘውዲ ሻምፒዮን ኣፍሪቃ ዝደፍአ ተቐዳዳማይ ብምዃኑ፣ ኤርትራ ኣብዚ ውድድር ብሓሙሽተ ተቐዳደምቲ ክትውከል ኣኽኢልዋ ኣሎ። ዝሓለፈ ዓመት ንፈለማ ግዜ ኣብ ምድሪ ኣፍሪቃ ብመንገዲ ሩዋንዳ ኣብ ዝተኻየደ ሻምፒዮን ዓለም፣ ሃገራዊት ጋንታ ኤርትራ ነዞም ኣብ ናይ ሎሚ ዓመት ውድድር ኣሰሊፋቶም ዘላ ሓሙሽተ ተቐዳደምቲ ምስ ናሆም ዘርኣይ ሓዊሳ ኣሳቲፋ ዝነበረት ኮይና፣ ኣብቲ ብዓወት ታደይ ፖጋቻ ዝተዛዘመ ውድድር ኣማኑኤል ገብረእግዚኣብሄር መበል 30 ተርታ ሒዙ ውድድር ክውድእ እንከሎ፣ ዝተረፉ ሓሙሽተ ተቐዳደምቲ ግን ውድድሮም ከም ዘቋረጹ ዝዝከር እዩ። ነዚ ናይ ሎሚ ዓመት ውድድር እውን ስሎቬንያዊ ሻምፒዮን ዓለም ታደይ ፖጋቻ ንሳልሳይ ግዜኡ ኣከታቲሉ ክዕወተሉ ልዑል ትጽቢትን ግምትን ተገይሩሉ ኣሎ። ኣብ ዝሓለፉ 10 ዓመታት ዘውዲ ሻምፒዮን ዓለም ዝደፍኡ ዝደፍኡ ተቐዳደምቲ ምስ እንዕዘብ፣ ካብ 2015 ክሳብ 2017 ስሎቫኪያዊ ፔተር ሳጋን፣ ኣብ 2018 ስጳኛዊ ኣሌኻንድሮ ቫልቨርደ፣ ኣብ 2019 ዴንማርካዊ ማድስ ፔተርሰን፣ ኣብ 2020 ከምኡ እውን ኣብ 2021 ፈረንሳዊ ጁልያን ኣላፊሊፕ፣ ኣብ 2022 ቤልጁማዊ ሬሜኮ ኤቨኖፐል፣ ኣብ 2023 ሆላንዳዊ ማቲዩ ቫንደርፖል፣ ኣብ ዝሓለፉ ክልተ ዓመታት ድማ ስሎቬንያዊ ታደይ ፖጋቻ ነዚ ውድድር ከም ዝተዓወተሉ ዝዝከር እዩ። ኢጣልያዊ ኣልፍሬዶ ቢንዳ፣ ቤልጁማዊ ሪክ ቫን ስተንበርገን፣ እስጳኛዊ ኦስካር ፍሬይረ፣ ቤልጁማዊ ኤዲ መርክስን ስሎቫኪያዊ ፔተር ሳጋንን ብሰለስተ ዓወታት ሻምፒዮን ዓለም ክብረ ወሰን ብዝሒ ዓወታት ናይዚ ውድድር ሒዞም ዘለዉ ተቐዳደምቲ ክኾኑ እንከለዉ፣ ካብ ናይዚ ግዜ ተቐዳደምቲ ዝኾነ ታደይ ፖጋቻ ድማ ምስ ካልኦት ሸሞንተ ርእሱ ብኽልተ ዓወታት ይኽተሎ። ኣብ ትሕቲ 23 ዓመት ካብ ዝወዳደሩ ተቐዳደምቲ ዝሓለፈ ዓመት ኣብ ናይ ጁኒየር ውድድር መበል 11 ተርታ ብምሓዝ ብሉጽ ደረጃ ዝተጎናጸፈ ናሆም ኤፍሬም፣ ሎሚ እውን ተወሳኺ ታሪኽ ንምድጋም ኣብ ጎኒ ያፌት ሙልጌታን ሚልክያስ ማእከለን ተሰሊፉ ውድድሩ ከካይድ እዩ። ንመወዳእታ ግዜ ቅድሚ ክልተ ዓመታት ብቅሳነት ወልደሚካኤል ኣብ ናይ ዓበይቲ ደቂ ኣንስትዮ ተኻፊላ ዝነበረት ሃገራዊት ጋንታ ቅድድም ብሽክለታ ኤርትራ፣ ድሕሪ ናይ ሓደ ዓመት ብኩራታ ብመንገዲ ሞናሊዛ ኣርኣያ ክትውከል እያ። ሞናሊዛ ዝሓለፈ ዓመት ኣብ ናይ ትሕቲ 23 ዓመት ሻምፒዮን ዓለም ተሳቲፋ ምንባራ ዝዝከር እዩ። ጽቡቕ ዕድል ንሃገራዊት ጋንታ ብሽክለታ ኤርትራ። ሳልሳይን ናይ መወዳእታን ናይ ግራንድ ቱር ውድድር ናይዚ ዓመት ዝኾነ ቮልታ ስጳኛ ዝመጽእ 22 ነሓሰ ኣብ ከተማ ሞናኮ ክፍልም እዩ። ኣብዚ ንሰለስተ ሳምንታት ዝቕጽል ውድድር ድማ ተቐዳደምቲ ብሓፈሻ 3298.5 ኪሎ ሜተር ዝርሕቐቱ ውድድር ክሽፍኑ እዮም። ዛጊት ኣብ ወግዓዊ መርበብ ሓበሬታ ፕሮ ሳይክሊንግ ስታትስ ወጺኡ ዘሎ ስም ዝርዝር ተኻፈልቲ ናይዚ ውድድር ከም ስሎቬንያዊ ታደይ ፖጋቻ፣ ኣሜሪካዊ ኬቨን ቨርማኤክ፣ ዴንማርካውያን ማቲያስ ኬርሞንሰን፣ ማድስ ፔደርሰንን ኤርትራዊ ሄኖክ ሙሉብርሃን፣ ቤልጁማዊ ዎንት ቫን ኣርት፣ ኦስትርያዊ ፌሊክስ ጋል፣ እስጳኛውያን ካርሎስ ሮድሪገዝን ኢቫን ሮሚዮ፣ ቤልጁማዊ ሺያን ኡጅዶብሮክስ፣ ፈረንሳዊ ኣክሰል ላውረንስን ዝኣመሰሉ ስሙያት ተቐዳደምቲ ናይዚ ግዜ ክሳተፉ ምዃኖም ተረጋጊጹ ኣሎ። ኣባል ቲም ቪዝማ ቤልጁማዊ ዎንት ቫን ኣርት ድማ ሓደ ካብቶም መቐረት ናይዚ ውድድር ክኾኑ ትጽቢት ዝግበረሎም ተቐዳደምቲ ሓደ እዩ። ቫን ኣርት ኣብ ቮልታ ስጳኛ ንፈለማ ግዜ ካብ ዝሳተፍ ሎሚ ዓመት ድሕሪ ክልተ ዓመታት ንኻልኣይ ግዜኡ ኣብዚ ውድድር ንምስታፍ እዩ ኣብ ምድላዋት ዝርከብ። ቫን ኣርት ናብዚ ውድድር ሒዝዎ ዝኣቱ ዕላማ ካብ ናይ ስሎቬንያዊ ታደይ ፖጋቻ ዝተፈለየ እዩ። ነዚ ውድድር ክዕወተሉ ብቐዳምነት ተረቂሑ ዝርከብ ታደይ ፖጋቻ ንሓሙሽተ ዓወታት ቱር ደ ፍራንስን ንሓንቲ ዓወት ጂሮ ዲ ኢታልያን ብሳልሳይ ናይ ግራንድ ቱር ዓወት ንምትርናዕ ናብዚ ውድድር ክኣቱ እንከሎ፣ ዎንት ቫን ኣርት ድማ ናይ መድረኽ ዓወታትን ናይ ነጥቢ ማልያ ኣተኲሩ ውድድሩ ከካይድ እዩ። ቫን ኣርት ኣብ 2024 እዩ ንፈለማ ግዜ ኣብ ቮልታ ስጳኛ ተሳቲፉ። ኣብ ቀዳሞት ክልተ ሳምንታት ናይቲ ውድድር ሰለስተ ናይ መድረኽ ዓወታት ክጓናጸፍ እንከሎ፣ ኣብ ኣርባዕተ ካልኦት መድረኻት ድማ ምስ ቀዳሞት 10 ብምዃን ወዲኡ። ብዘይካዚ ቫን ኣርት ኣብቲ ውድድር ብዝነበሮ ዕብላለ ንቐጠልያ ናይ ነጥቢ ማልያ ኣብ ትሕቲ ቁጽጽሩ ከእትዋ ኣይተሸገረን። ኣብቲ ውድድር ቫን ኣርት መድረኽ ንምዕዋት ንቕጽበታዊ ውድድር ዓባይ ጉጅለ ጥራይ ይጽበ ኣይነበረን። ኣብ ቅድሚት ባዕሉ ዝቕልሰ ንኡሳን ጉጅለታት እናፈጠረ ብቐሊል ዓወት ናብ ረብሕኡ ክገብር ዝተረኣየ ተቐዳዳማይ እዩ። ኣብ ሳልሳይ ሰሙን ናይቲ ውድድር ግን ቫን ኣርት ኣብ መበል 16 መድረኽ ናይ መድረኽ ዓወት ኣብ ዝሃድነሉ ዝነበረ ህሞት ብዘጋጠሞ ሓደጋ ምውዳቕ ካብቲ ውድድር ተኣልዩ። ነቲ ብዓብላሊ ነጥቢ ተቖጻጺርዎ ዝነበረ ናይ ነጥቢ ውድድር ድማ ገዲፍዎ ክወጽእ ተቐሲቡ። እንሆ ድማ ሎሚ ድሕሪ ክልተ ዓመታት ዘይተወደአ ቢዝነሱ ንምዝዛም ዳግማይ ናብቲ ውድድር ተመሊሱ ኣሎ። ቫን ኣርት ብዓበይቲ ዓወታት ተሰንዩ ዝኣትዎ ዘሎ ውድድር እዩ ቮልታ ስጳኛ። ኣብዚ ዓመት ቫን ኣርት ዘንጸባረቖ ብቕዓትን ዘመዝገቦ ዓወታትን ኣብዚ ናይ ሰለስተ ሳምንታት ውድድር ቮልታ ስጳኛ ዓቢ ተራ ክህልዎ ከም ዝኽእል ኣንፈት ዝህብ እዩ። ኣብዚ ዓመት ብቫን ኣርት ዝተመዝገበ ዝዓበየ ዓወት ንታደይ ፖጋቻ ረቲዑ ዝተጓናጸፎ ናይ ሞኒመንት ዓወት ፓሪ ሩቤ እዩ። ናይ ፓሪ ሩቤ ዓወት ድማ ነቲ ንዓመታት ኣብ ዓበይቲ መድረኻት ናይ ምዕዋት ሕልሙ ጋህዲ ዝገበረ ብሉጽ ዓወት እዩ። ብድሕሪ ድሕሪ እዚ ቫን ኣርት ኣብ ቱር ኣውቨግነ ሮሆን ኣልፕስ ናይ መድረኽ ዓወት ከመዝግብ እንከሎ፣ ኣባል ናይታ ብናይ ግዜ ናይ ጋንታ ውድድር ናይ መድረኽ ዓወት ዘመዝገበት ኣባል ክለቡ ዝነበረ እውን እዩ። ይኹን ግን ኣብቲ ውድድር ድሕሪ ዘጋጠሞ መጉዳእቲ ካብ ቱር ደ ፍራንስ ናይዚ ዓመት ክበኩር ተቐሲቡ። ቫን ኣርት ዳግማይ ናብ ኮረሻ ብሽክለታ ኣብ ዝተመልሰሉ ዙር ዴንማርክ ሰለስተ ተኸታተልቲ ናይ መድረኽ ዓወታት ብምምዝጋብ ንሓፈሻዊ ናይ ግዜ ውድድር ዙር ዴንማርክ ቀዳማይ ኮይኑ ተዓዊትሉ። እዚ ኣብ ዙር ዴንማርክ ዝተጎናጸፎ ዓወት ድማ ኣብ ቮልታ ስጳኛ ብምሉእ ርእሰ ምትእምማን ንምጽዋት ባብ ዘርሕወሉ እዩ። ፖጋቻን ቫን ኣርትን ደጊሞም ክራኸቡ እዮም። ኣቐድም ኣቢሉ ከም ዝተገልጸ፣ ዕላማ ናይዞም ክልተ ተቐዳደምቲ ኣብዚ ውድድር በበይኑ እዩ። ታደይ ፖጋቻ ንሓፈሻዊ ናይ ግዜ ውድድርን ንናይ ግራንድ ቱር ናይ መድረኽ ዓወታቱ ንምብራኽ ናብዚ ውድድር ክኣቱ እንከሎ፣ ቫን ኣርት ድማ ናይ መድረኽ ዓወት ንቀጠልያ ናይ ነጥቢ ማልያ ንምዕዋት ዝኣትዎ ውድድር እዩ። ንኽልቲኦም ሓደ ዝገብሮም ነገር ግን ብቐጻሊ መድረኻት ክዕወቱ ዝኽእሉ ምዃኖም እዩ። መድረኻት ቮልታ ስጳኛ ኣብ ዓቐብ ክጽወቱ ኣብ ዝጅምርሉ ግዜ፣ ፖጋቻ እቲ ብቐረባ ናይ መድረኽ ዓወት ከመዝግብ ልዑል ትጽቢት ዝግበረሉ ተቐዳዳማይ ክኸውን እዩ። ኣብ ዝተፈላለዩ ዓቐን ናይ ዓቐበታት ብምልኣት ክዝውር ዝኽእል ብምዃኑ ድማ፣ ኣብዚ ውድድር ንቁጽሪ ናይ መድረኽ ዓወታቱ ኣብ ግራንድ ቱር ከበርኽን ነቲ ውድድር ብቐሊሉ ኣብ ትሕቲ ቁጽጽሩ ከውዕሎን ዘኽእሎ እዩ። ብኣንጻሩ፣ ቫን ኣርት ኣብ ቀያሕ ናይ ግዜ ማልያ ናይዚ ውድድር ክቃለስ ትጽቢት ኣይግበረሉን። ቅልጣፈ ዘለዎም መድረኻትን ኩርባታት ዘለዎም መድረኻትን ከምኡውን ኣብ ናይ ብሬክ ኣወይ ዕድላት ናይ መድረኽ ዓወት ንኸመዝግብ ባይታ ዘጣጥሕሉ ውድድራት እዮም። ናይ ነጥቢ ማልያ ናይዚ ውድድር ንምዕዋት ናይ ዝሰጣሕ ጎላጉል መድረኻት ኣይከገድሶን እዩ። ከምቲ ማድስ ፔደርሰን ኣብ ቱር ደ ፍራንስ ንቀጠልያ ማልያ ዝተዓወተሉ ኣገባብ ተጠቒሙ ዕላምኡ ከሳኽዕ ድሕር ዘይብል ተቐዳዳማይ እዩ። ዘለዎ ተዓጻጻፍነት ኣብ 2024 ኣብዚ ውድድር ሓደገኛ ተቐዳዳማይ ክኸውን ኣኽኢልዎ እዩ። ነቲ ቅድሚ ክልተ ዓመታት ወኒንዎ ዝነበረ ብቕዓት ሒዙ እንተ ደኣ ዝምለስ ኮይኑ፣ ቫን ኣርት ኣቐዲሙ ነቶም ንናይ ነጥቢ ማልያ ንምዕዋት ዝመጹ ተቐዳደምቲ ብኣግኡ ካብ ጸወታ ወጻኢ ብምግባር ዓቢ ርእስቲ ክሰርሕ ዘለዎ ተኽእሎ ልዑል እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።